ንብልጽግና ጨርቃ ዘደርበየ ረቂቕ ዲፕሎማሲ ተላሃይትን ጨብጨብትን ኣሰሰይትን መወልትን ኣራሰንትን ከበረሓም ሓምሃረምትን ተደናገጽትን ዘረንዛሕ ነባዕትን ብልጽግና ብሰንኪ ረቂቕ ናይ ዲፕሎማት ፀወታ ሻዕብያ ኣዑድ ብተሸሚሞም ክትርኢ እዛ 4 ኪሎ ተዓሺጋ ከም መንፈሳ ነትኪ ብጭንቀት ክትልለት ውዕል ዘላ ጉጅለ ብልጽግና ክስካብ ክንዲ ዕምራ ከም ዝኣኸለ ይስወጠካ ኣብዘን ዝሓለፋ መዓልታት ጠራይ ጉጅለ ብልጽግና ምናልባት ሻዕብያ እንተረዓደ ካብ ዝብል ቱርፍ ሕልሚ ቀትር ተበጊሳ እቶም ኣብ ቃልያት ሃይቅ ተሰልጥኖም ፀንሐት መሳኺን መንእሰያት ኢትዮጵያ ከም ደርሆ ብገመድ ሓኒቓ ናብ ቃላይ ከተጥሕሎም ዘርኢ ምስሊ ኣብታ ብዲያቆን ክብረት እትመሓደር ዘላ ኢቢሲ ክትፍኖ ቀኒያላ ከምቲ ከምሰል ካብ ፀባ ዘይተረኸበስ ካብ ማይ ፀባ ዝተባሃለ ጉጅለ ብልጽግና ድማ ብሰንኪ ብስቕታ እምኒ ተዛረብ ረቂቕ ዲፕሎማሲያዊ ኣካይዳ ሻዕብያ ዓቕላ ፀቢዋ ጨርቃ ምድር ባይ በፂሓ ምህላዋ ዳርጋ ጮሮ በረኻ እውን ኣስተብሂላ ትርከብ እቲ ንዝተፈላለዩ ስርዓታት ኣሜሪካን ናይ ስልያ መሓውሮምን ፖለቲከኛታት ኣውሮፓን ሃገራት ዓረብን ዘፀለለ ረቂቕ ፖለቲካ ሻዕብያ ነዛ ብዕሸልነታን ርቡፅ ኣእሙራን እትልለ ጉጅለ ብልጽግና እውን ከም ኩዕሶ የቕብቅባ ምህላው እዩ ዝንገር ዘሎ ካብዚ ጭንቀት ተበጊሳ እውን እያ ንጎተንሲኣ ክስካብ ትድቅስ ሻዕብያ ብዝብል ጎንፊ ተጎኒፋ ትርከብ ንብልጽግና ዘዕበደ ዲፕሎማት ሻዕብያ እምበር ነዞም 95 ባህርን ጠባይን ዘንፀባርቕ ቀዳማይ ብስቕታ ስርሑ ሰሪሑ ዘይፍለጥ ወይ ምስጢራዊ ካልኣይ መልሲ ኣብ ዝህበሉ እዋን ሓፂርን ቅርጡን ዝዛረብ ወይ ህዱእ ኣእምሮ ሳልሳይ ኣሁተታ ዘያቱ ወይ ኣብ ፈኸራ ዘያመን ራብዓይ ካብ በለካልኽ ኣካ ወፂኡ ኣብ ክውንነት ዝሰርሕ ሓምሻይ ንሳቶም ሚእትን ትዛረቡ ካብ ስርሑ ሰገዝ ዘይብል ወይ ኣብ ዝኣመነሉ ዕላማ ዋጋ ከፊሉ ዝሰርሕ ኢሎን ማስክ ኣብ ውሽጢ 10 ዓመታት ጉዳእ ከም ዝኽእል ዝሓበሩ ኣብ ወርሒ ከተማ ናይ ምህናፅ መደብ ከም ዘለዎ ብወግዒ ኣፍሊጦም እዚ ዋና ኤክስ ተስላን ስፔስ ኤክስን ዝኾነ ካብ ዓለምና ዝሃብተመ ውልቀ ሰብ ነዚ መደቡ ኣብ ኤክስ ምስ ሓበረ ልዕሊ 40 ሚልዮን ሰባት ተዓዚቦሞ ኢሎን ማስክ ነቲ ከተማ ናይ ምህናፅ መደቡ መጀመርታ ኣብ ማርስ ክገብሮ ከም ዝኾነ ይሓቢሩ ነይሩ ሕጂ ግን እታ ከተማ ኣብ ወርሒ ክትህነፅ ምዃና ሓቢሩሎም ሓሳቡ ዝቐየሮ ምክንያት እንታይ እዩ ብዛዕባ እዛ በዓላ ተዓቢ ዝበላ ከተማን መደባቱን ክስካብ ሕጂ እንታይ ኢና ንፈልጥ ካብ ማርስ ኣብ ወርሒ ዝመረፀሉ ብዛዕባ እዛ ወርሒ ክትህነፅ ትሕሰብ ዘላ ከተማ ክስካብ ሕጂ ዝርዝራዊ መደባት ኣይተሓበረን ዘሎ ኢሎን ማስክ ግን እታ በዓላ ተዓቢ ከተማ እንታይ ክትመስል ከም ዝደልያ ኣብ ኤክስ ገሊፅዋ ኣሎ ንሱ እታ ከተማ ኣብ መጻኢ ሰብ ክነብራ ዝኽእል ብፅሓ ውፅዓት እትሰርሕ ከተማ ከም ትኸውን እዩ ኣፍሊጡ ኣብቲ ጽሑፍ እታ ወርሒ እትህነፅ ከተማ ኣብ ትሕቲ 10 ዓመታት ክትዛዘም እያ ኣብ ማርስ ክትህነፅ እንተኮይና ግን ልዕሊ 20 ዓመታት ክትወስድ ኢሉ ዕላማ ስፔስ ኤክስ ከም ዘለዎ ክቕፅል እዩ ብምባል ነቲ ከተማ ናይ ምህናፅ መደባት ምስ ዕላማ ስፔስ ኤክስ ዝሳነ እምበር ዝጋጨ ከም ዘይኮነ ኣብሪሁ ቀፂሉ ናብ ማርስ ምጓዓዝ ዓለምናን ማርስን ሓንሳብ 26 ነዋሪ ሓደ ዝተቀራረበ መስመር ምስ ኣተዋ ጥራይ እቲ ጉዕዞ ክግበር ከም ዝከኣልን ካብ ምድሪ ናብ ማርስ ንምብፃሕ እውን 6 ወርሒ ከም ዝወስድን ብምግላፅ ነቲ ከተማ ኣብ ማርስ ምህናፅ መደባቱ ከም ዘናውሖ ገሊጹ ናብ ወርሒ ግን ኣብ ንብስ ወከፍ 10 መዓልቲ ሓንቲ ሮኬት ክንውንጭፍ ንኽእል ኢና እቲ ጉዕዞ ከዓ 2 መዓልታት ጥራይ ዝወስድ በዚ ምክንያት ነታ ከተማ ካብ ማርስ ኣብ ወርሒ እንተሰሪሕናያ ቀልጢፍና ክንውድኣ ንኽእል ኢና ኢሉ ኢሎን ማስክ ኣብ ማርስ ካሊእ ከተማ ናይ ምስራሕ መደብ ከም ዘለዎን እዚ ዕላማ ናይ ስፔስ ኤክስ ኮይኑ ድማ ከም ዝቕፅልን ብምሕባር ኣብ ውሽጢ ካብ 5 ክሳብ 7 ዘሎ ዓመታት ክንጅምሮ ኢና ኢሉ እቲ ልዕሊ ኩሉ ቀዳምነት ዝወሃቦ ግን መጻኢ ስልጣን ምውሓስ ኮይኑ ወርሒ ድማ ነዚ ንምግባር ዝቐልጠፈት እያ ብምባል ነቲ ናይ ወርሒ መደብ ቀዳምነት ከም ዝህቦ ሓቢሩ ሰዓብቲ ኢሎን ማስክ በቲ ዝውንኖ ግሮክ ዝተሰመየ ክነታዊ ብልሒ ወይ ኤኣይ ተጠቒሞም እታ ከተማ እንታይ ክትመስል ከም ዝደልይዋ ኣብ ማሕበራዊ መራኸብታት የካፍሉ ኣለዉ ኢሎን ማስክ ኣብ መጀመርታ ዝወርሒ ንዎል ስትሪት ጆርናል ኣብ ዝሃቦ ቃል ስፔስ ኤክስ ናብ ፈርት መደብ ምህናፅ ከተማ ኣብ ቀዳምነት ዝወሃቦ ኮይኑ ኣብ መጋቢት 2027 ናብ ማርስ ናይ ምኻድ መደብ ከም ዘለዎ ኣፍሊጥዎም ነይሩ ብሓፈሻ ኢሎን ማስክ ሓሳቡ ካብ ማርስ ናብ ወርሒ ምቕያሩ ምስቲ ናይ ስፔስ ኤክስ ናይ ነዊሕ ዕላማ ዝጋጮ እዩ ዝመስል ኣብ መጀመርታ ዝሓለፈ ዓመት እኳ ኣብ መወዳእታ 2026 ናብ ማርስ ሰብ ዘይብላ መንኮርኮር ናይ ምስዳድ ውድብ መደብ ከም ዘሎ ገሊጹ ነይሩ ኣብ ጥሪ ናይ ዝሓለፈ ዓመት እውን ኣብ ኤክስ ኣይፋል በቐጥታ ናብ ማርስ ኣይንኸድና ወርሒ ኣትኩረትና ሰሪቓትና ዘላ ኢሉ ነይሩ ኢሎን ማስክ ብዙሕ ግዜ ህንጡይነት ዝበዝሖ ናይ ግዜ መቓን ኣቐሚጡ እዚ ክንገብር ኢና ክብል ይስማዕ እዩ ንኣብነት ብዛዕባ ብኤሌክትሪክ ዝሰርሓ ተሽከርከርትን ብዛዕባ በዓልን ዝወራ መኻይንን ኣመልኪቱ ዝሃቦ ውድብ መቓን ግዜ ዘለዎ መደባት ክፈሽሎም ብተደጋጋሚ ተዓዚብና ኢና
ፕሬዚደንት ቮሎዲሚር ዘለንስኪ ፑቲን ሳልሳይ ውግእ ዓለም ክጅመር ገይሩ ንድሕሪት ክምለሰሉ ዝኽእል እንኮ መንገዲ ልዑል ወታደራውን ቁጠባውን ጸቕጢ ብምግባር ምዃኑ ምስ ቢቢሲ ኣብ ዘካየዶ ቃለ መሕተት ገሊጹ። ዘለንስኪ ኣብ ውሽጢ ኬብ ኮይኑ ኣብ ዝገበሮ ቃለ መሕተት ይሰዓር ከም ዘየለና መወዳእታ ብዓወት ዩክሬን ከም ዝዛዘምን ገሊጹ። ሕጂ እውን ፑቲን ከም ጀመረ ዝኣመን እቲ ሕቶ ክንደይ መሬት ክሕዝ ከም ዝኽእልን ብኸመይ ደው ከብሎ ከም ዝኽእልን እዩ። ሩስያ ዓለም ዝተፈለየ ሜላ ነባብራ ክተስገድድን ሰባት ንገዛ ርእሶም ዝመርጽዎ ህይወት ክትቅየር እንድሌት ኣለዋ ኢሉ ዘለንስኪ ምእንቲ ምቁራጽ ተኹሲ ክብል እንጠለባት ፑቲን ከም ዘየማል ብምግላጽ ነቲ ሩስያ 10 ሽሓት ወታደራት ከፊላ ክትቆጻጸሮ ዘይከኣለት ቦታታት ክወጽእ ከም ዘይቕበሎ ተዛሪቡ። ነዚ ጉዳይ ብዝተፈለየ መንገዲ ዝምልከቶ ከም መሬት ጥራይ ገይረ ይርኦን እየ ከም ክሕደት መርገጺና ከም ምቕያር ኣብኡ ዝነብሩ ኣሽሓት ህዝብና ከም ምግዳፍ እየ ዝርኦ ሓዲግካዮ ምኻድ ንሕብረተሰብና ከም ዝከፋፈል ርግጸኛ እየ ኢሉ ፑቲን ነቲ እማመ ዘቕርብ ዘሎ ንዝተወሰነ እዋን ዕረፍቲ ብምውሳድ ዝያዳ ተደላዲሉ ንምምላስ እምበር ኩናት ክቕጽል ድሌት ከም ዘለዎ ሓቢሩ። ፕሬዚደንት ኣሜሪካ ዶናልድ ትራምፕ ኣብ ድሮ ናይቲ ኣብ ቀረባ እዋን ኣብ ጄኔቫ ዝተኻየደ ዝርርብ ምቁራጽ ተኽሲ ዩክሬን ቀልጢፋ ናብ ማኣዲ ዝርርብ ክትመጽእ ዝሓሸ እዩ ኢሉ ምንባሩ ይዝከር። ትራምፕ ካብ ልዕሊ ሩስያን ንዩክሬን ዝያዳ ጸቕጢ ምግባር ይቕጽል ኣሎ። ምዕራባውያን ዲፕሎማሰኛታት እውን ብወገኖም ካብ ዩክሬን ክስካብ ሩስያ ዝግበር ግዝኣታዊ ሕድገታት መፍትሒ ናይቲ ትራምፕ ዝደልዮ ምቁራጽ ተኽሲ ምዃኑን ትራምፕ ምስ ፑቲን ከም ዝተስማዕምዐን ከም መላኽቱ ጸኒሖም ኣለዉ። ካብ ዋይት ሃውስ ወጻኢ ዘሎ ሓያሎ ተንተንቲ እውን ዩክሬን ኣብቲ ኩናት ክትዕወት ከም ዘይትኽእልን ንሞስኮ ሕድገታት ከይገበረት ክትስዕር ከም ዘይኮነትን ይእምቱ። እንተኾነ ዘለንስኪ ንጋዜጠኛ ቢቢሲ ጀረሚ ቦውን ሎሚ ኣብ ኬብ ኣለኻ ኣብ ርእሲ ከተማ ዓድና ኣብ ዩክሬን ኣለኻ በዛ ኣዝየ ዕጉብ ክንሰዓር ዲና ብርግጽ ኣይክኸውንን እዩ ምክንያቱ ናጽነት ዩክሬን ንቃለስ ስለ ዘለና ብምባል ነዚ ነጥብታት ይነጽጎ። ዘለንስኪ ንተደጋጊሙ ዩክሬን ክትዕወት እያ ዝብሎ ከርድእ እንከሎ ህይወት ዩክሬናውያን ናብ ንቡር ምብላስን ሞት ደው ምባልን ማለት ምዃኑ እኳ እንተገለጸ እቲ ንሱ ዘቕሙጡ ሓፈሻዊ ኣገላልጻ ዓወት ግን ብመንጽር እቲ ካብ ፑቲን ዝመጽእ ዝበሉ ዓለማዊ ስጋት እዩ። ዘለንስኪ ሎሚ ንፑቲን ደው ንምባልን ንዩክሬን ከይሕዛ ምክልኻልን ንመላእ ዓለም ዓወት እዩ ዝብል እምነት ኣለኒ ምክንያቱ ፑቲን ኣብ ዩክሬን ደው ይብልን እዩ ይብል መራሒ ዩክሬን ብዘይ ጸዓድ መንፈስ ግዝኣትና ክንመልስ ኢና ናይ ግዜ ሕቶ ጥራዩ ሎሚ ነዚ ምግባር ማለት ሰራዊት ሩስያ ዓብይ ስለ ዝኾነ ኣዝዩ ብዙሕ ህዝቢ ሚልዮናት ሰባት ምጥፋእ ማለት እዩ። ከምዚ ዓይነት ስጉምታት ዘኽፍሎ ዋጋ ንርዳይና እኹል ዓቕሚ ሰብ እንተዘይብልካ ክሳራ እዩ ግን ድማ ብቕንዕና ክዛረብ እንተኾይነ መሬት ብዘይ ሰባት እንታዩ ወላ ሓንቲ ኢሉ ወሲኹ ንሕና እኹለ ጽዋር የብልናን እዚ ኣብ ልዕሊና ጥራይ ዘይኮነስ ኣብ መሻርክትና እውን እዩ ዝምርኮስ ስለዚ ንሕጂ ዝከኣል ኣይኮነን እንተኾነ ናብቲ ፍትሓዊ ደዋሽ 1991 ዩክሬን ናጽነታ ዝኣወጀትሉን ናይ መወዳእታ ውድቀት ሕብረት ሶቪየት ዘቀላጠፈት ዓመት ምምላስ ብዘይ ጥርጥር ዓወት ጥራይ ዘይኮነ ፍትሒ እዩ። ዓወት ዩክሬን ምዕቃብ ናጽነትና እዩ ንመላእ ዓለም ድማ መሬትና ብዓወት ብምምላስ ፍትሒ ምርጋጽ እዩ ክብል ተሓንዩ። ይኹን እምበር ፕሬዚደንት ኣሜሪካ ዳርጋ ኩሉ ናብ ዩክሬን ዝለኣኽ ዝነበረ ወታደራዊ ሓገዝ ደው ኣቢልዎ እዩ። ኣሜሪካ ግን ሕጂ እውን ኣገዳሲ ደገፍ ስለያ ትህብ እያ። ሃገራት ኣውሮፓ ብወገነን ንዩክሬን ካብ ኣሜሪካውያን ነጽዋር ንምሽማት ቢልዮናት ገንዘብ ይስላዕ ኣለዋ። ገለ ምሩጽ ዘርኢ ድንሽ ብርኩት ምህርቲ ይርከበሎም። ኣብ ንስ ዞባ ገለብ ክጋየድ ጸንሐ መስርሕ ምብዛሕ ምሩጽ ዘርኢ ድንሽ ዕውት ውፅኢት ይርከቦ ከም ዘሎ ተገሊጹ። ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ኤክስቴንሽን ኣቶ ሰመራ ኣምለሶም ምስ ኣብ ምብዛሕ ምሩጽ ዘርኢ ድንሽ ዝነጥፉ ዘለዎ ሓረስቶት ኣብ ዝገበሮ ርክብ ዝሓለፈ ዓመት ዝተዓደለ ምሩጽ ዘርኢ ድንሽ ዝምስገን ፍረ ከም ተረኸቦ ብምጥቃስ ንዘካየድዎ ጻዕሪ ሞጊሱ ክሊማ ናይቲ ንስ ዞባ ንምብዛሕ ድንሽ ምቹእ ምዃኑ ጠቒሱ ድማ ሚኒስትሪ ሕርሻ ቃልቦ ሂቡ ይሰርሓሉ ከም ዘሎ ኣገንዚቡ። ኣብ ዞባ ዓንሰባ ሓላፊ ኣሃዱ ልምዓት ኣሕምልትን ፍረታትን ኣቶ ኸሰተ ርእሶም ብወገኑ ሓረስቶት ዝተዓደሎም ምሩጽ ዘርኢ ድንሽ ግቡእ መምርሒ ተኸቲሎም ምስ ዝጥቀምሉ ከምኡውን ግራውቶም ብግቡእ ምስ ዘዳልዉ ዝሓሸ ምህርቲ ክሓፍሱ ከም ዝኽእሉ ገሊጹ። ኣብ ማእኸላይ ቤት ጽሕፈት ሚኒስትሪ ሕርሻ ላዕለዋይ ኪላ ምብዛሕ ዘርኢ ድንሽ ኣቶ ተወልደ ብርሃን ኣሮን ብግዲኡ ተሰሪሑ ዘሎ ዘተባብዕን ካሊእ መደባት ኣንፈት ዘትሕዝን ምዃኑ ብምግላጽ ኣብ ገማግም ሩባ ዓንሰባ ወነንቲ ጀራዲን ነዚ ዕድላት ተጠቒሞም ምህርቶም ከዕብዩ ተላብዩ። ሓረስቶት ብግዲኦም ሚኒስትሪ ሕርሻ ምዕባይ እቶት ዘተኮረን ንዝገብሮ ዘሎ ደገፍን ብምምስጋን ንዝተዓደሎም ዘርኢ ብግቡእ ተጠቒሞም ንዝተረኸበ እቶት ናብ ካልኦት ሓረስቶት ንምትሕልላፍ ከም ዝሰርሑ ኣረጋጊጾም። ኤርትራ ዲሲፕሊን ከም መሰረተ እምነት ኣብ ዓለም ዝተፈላለዩ ሰረታት ዝተሃንጸ ስርዓት ምክልኻል ከም ዘሎ ዝፍለጥ ኮይኑ ገለ ኣብ ቴክኖሎጂ ተመስሪቱ ክህነጽ እንከሎ ገለ ኣብ ኪዳን ገለ ድማ ኣብ ዲሲፕሊን ዝተመስረተ ኮይኑ እቲ ዝበለጸ መሰረት ድማ ዲሲፕሊን ምዃኑ እዮም ክኢላታት ወታደራዊ ስነ ፍልጠተኛታት ዝገልጹ።
ስርዓተ ምክልኻል ሰራዊት ኤርትራ ድማ ኣብ ዲሲፕሊን ዝተሰረተ ምዃኑ ዝፍለጥ ኣብዚ ወታደራዊ ሓይሊ ኣብ ድሮን ወታደራዊ ባጀት ዝዕድጎ ፅዋራት ኣብ ዝዕቀነሉ ዘመናዊ ዓለም ሰረተ እምነት ስርዓት ምክልኻል ኤርትራና ግና ኣብ ውህደት ሓድነት ዲሲፕሊን ዝተሰረተ ኣብ ነዊሕ ብረታዊ ቃልሲ ዝተሃንፀ ስነ ምግባራዊ ሕግታት ዝተመስረተ መዕቀኒ ዝቆመ ኣብ ማንም ሰራዊት ዘይርከብ ረቂቕ ፅዋር ከም ዝውንኑ ተገሊጹ ዘይከምቲ ዓለም ዘሎ ልማዳዊ ካብ ሕብረተሰብ ዝተፈለየ ሰራዊት ኤርትራ ኣብ ማእኸል ህዝቢ ዝርከብ ናይ ህዝቢ ሰራዊት ኮይኑ ኣብ መላእ ሕብረተሰብ ዝተሰረተ ሃገራዊ ኣገልግሎት ሰረት ዝገበረ ናይ ህዝቢ ዋሕስ እዩ ዋላ እኳ ንንውሓት ሃገራዊ ኣገልግሎት ዝነቀፈ ኣጠማምታ እንተሃለወ ብናይ ኤርትራ ስትራቴጂካዊ ኣጠማምታ ግን ሃገራዊ ኣገልግሎት ከም መቐፀልታ መትከላት ቃልስን ናፅነትን ኮይኑ ኣብ ሓበራዊ ፆር ሓበራዊ ሓላፍነት ሓበራዊ መስዋዕትን ዝተሰረተ እዩ ዘይከምቲ ኣብ ከባቢና ሃገራት ዘሎ ሰራዊት ስርዓት ምክልኻል ኤርትራ ኣብ ክንዲ ውልቃውነት ወታደራዊ ምድላዋት ንኩናትን ምስፋሕፋሕን ኣብ ምፍጣር ሓበራዊ መንነት ኣተኪሩ ዝሰርሕ ብዲስፕሊን ዝተኮስኮሰ ሰራዊት እዩ ኤርትራ ኣብቲ ንመዋዕል ዝተሓመሰ ዞባ ሳላ ዘለዎ ወታደራዊ ዲስፕሊን ንመዋዕል ተሓፊራን ተኸቢራን ክትነብር ምዃና ዘተኣማምን ኮይኑ ሃገራት ገማግን ቀይሕ ባህር ኮና ሃገራት ወሽመጥ ዞባውያን ሓይልታት ኣህጉራውያን ሓይልታት ምስ ኤርትራ ክሰርሓ ዝደልያ ዝበለፀ ረቑሒ ልዕሊ ዘለዋ ስትራቴጂካዊ ጂኦፖለቲካዊ ኣገዳስነት ንላዕሊ ዘለዎ ሓድነት ዲስፕሊናዊ ሰራዊት ምዃኑ እዮም ዝተፈላለዩ ተንተንቲ ዝገልጹ ግብጽ ናይ ኢትዮጵያ ድሌታት ኣፍ ደገ ባሕር ክትድግፍ ከም ትኽእል ምግላጻ ኣዛራ ብዛዕባ ኮይኑሎ ነዚ ሓድሽ ዝመስል መርገፂ ግብጺ ቅርብ ኢልና ክንምርምሮ ከለና ግን እቲ ድጋፍ መፈናፈን ብዘይብሉ ቅድመ ኩነት ዝተሓፀረ ምዃኑ የርድአካ ኢትዮጵያ ኣፍ ደገ ባሕር ክትረክብ እንተኮይና ብወደብ ታጁራ ክኸውን ንጉዳይ ምሕደራ ወደብ ታጁራ ግብጺ ኣብ ዝቐረበ እዋን ምስ ጅቡቲ ዝገበረቶ ስምምዕ ኣለዋ እዚ ማለት ካ ኢትዮጵያ በቲ ግብጽ ትቆፃፀሮ ወደብ ኣፍ ደገ ባሕር ክህልዋ ማለት እዩ እቲ ዝኸፍአ ዝገብሮ ኸ ግብጽን ድሌታት ኣፍ ደገ ባሕር ኢትዮጵያ ትድግፈሉ ቅድመ ኩነት ኢትዮጵያ ጉዳይ ፈለግ ኣባይ ንዝሓዘቶ መርገፂ እንተለሳሊሳቶ እዩ ኢትዮጵያ ንግድብ ህዳሰ ምስ ግብፂ ኮይና ንክተመሓድሮ እንተተሰማሚዓን ኣብ ፀጥታን ዓቐን ዋሕዝናይ ትማይ ወዘተ ብተወሳኺ ኢትዮጵያ ተወሰኽቲ ዲጋታት ንኸይትሰርሕ እንተተሰማሚዓን እዩ እዚ ብኸበድቲ ሓፁራት ዝተመልአ ቅድመ ኩነት ኣብ ዘበነ ኣብይ ብፍላይ ኣብ ዝሓለፈ ኣዋርሕ ናይ ግብፂ መማጎቲ ዓቕሚ ክንዲ ምንታይ ከም ዝተርንዐ መርኣያ እዩ ፍሊት ጸብጻቢት ባይቶ ሰው መሰላት ኣብ ጉዳይ ቤናዊ እገዳታት ናብ ኤርትራ ምብጻሕ ዝፈጸመትሉ ንጉዳይ ቤናዊ እገዳታት ኣብ ኤርትራን ፍትሓውነቱን ዝያዳ ኣተኩር ሂባ ክትሰርሕ ምዃና ገሊጻ ብባይቶ ሰው መሰላት ውድብ ሕብራት ሃገራት ዝተመዘት ፍሊት ጸብጻቢት ኣብ ጉዳይ ቤናዊ እገዳታት ፕሮፌሰር ኤሌና ዶሃን ብመንግስቲ ኤርትራ ኣብ ዝተገብረላ ዕድመ ኣብ ኤርትራ ናይ 5 መዓልቲ ዑደት ምክያዳ ዝፍለጥ ኮይኑ ንሳብ ኤርትራ ብጸንሓቱሉ ግዜ ምስ ብርክስ ዝበሉ ላዕለወ ሰበስልጣናት መንግስትን ክኢላታትን ሰፊሕን ዕውትን ርክባት ከም ዘካየደት ተፈሊጡሎም ፍሊት ጸብጻቢት ባይቶ ሰው መሰላት ኣብ ጉዳይ ቤናዊ እገዳታት ናብ ኤርትራ ምብጻሕ ዝፈጸመትሉ ንጉዳይ ቤናዊ እገዳታት ኣብ ኤርትራን ፍትሓውነቱን ዝያዳ ኣተኩሮ ሂባ ከም ትሰርሕ ገሊጻላ ንሳ ነዚ ገለጸት ኣብቲ ምስ ሃገራዊ ማዕከን ሓበሬታ ሻባይ ዘካየደቶ ሰፊሕ ቃለ መሕተት እዮም ፕሮፌሰር ኤሌና ዶሃን ኣብ መግለጺ ኣብ ቤናዊ እገዳታት ብመንጽር ቻርተራት ውድብ ሕብራት ሃገራት እናነጻጸረት ሰፊሕ መብርህ ድሕሪ ምሓባ ቤናዊ እገዳታትና ሃገራዊ ግዴታታት ዝጥሕስ ምዃኑ ኣረድያ ምስ ብምትእስሳር ኣብ ኤርትራ ብዝገበረቱ ኣፈናዊ ዳህሳስ መርኩስ ብምግባር እቲ ኣብ ኤርትራ ተስገዲዱ ዝርከብ ቤናዊ እገዳታት ንመትከላት ሕብራት ሃገራትን ኣህጉራዊ ሕግን ብቐንዱ ድማ ንምዕሩይ ኣቋውማ ልዕላዊ ኩነታት ሃገራት ዝጥሕስ ክኸውን ከም ዝኽእል ኣሚታ ወድዓዊ መደምደምታ ንምብጻሕ ጭቡጥ ናይ ሳዕቤናት ሓበሬታን ቀጻል ጽምዶን ከም ዘድሊ ዝሓበረት ኤሌና ዶሃን ንሳ ፍሊት ጸብጻቢት ኣብ ቤናዊ እገዳ ኮይና ኣብ ዝተረቑሓትሉ ሳዕቤናት ናይ ቤናዊ እገዳታት ኣብ ማሕበራዊ መሰላት ቁጠባዊ መሰላት ኣብ ትምህርታውን ኣካዳሚያውን ሓርነታት ዝገልጽ ብርክት ዝበለ ጸብጻባት ምድለዋ ብምሕባር ናይ ኤርትራ ድማ ካብ ዝተፈለየ ክኸውን ከም ዘይተጽበዮ ገሊጻ ኣድማሳዊ ኣዋልሳዊ መሰላት ኣብ ቅርዓት ስሕለት ኣብ ዝሃለወሉ ሓደ ካብ ቀንዲ መሳርሒ ዘቤታዊ ፀቕጢ ኣብ ልዕሊ ሃገራት ኮይኑ ክስርሓሉ ፀንሐ ቤናዊ እገዳ እዩ ነብሲ ወከፍ ዝርዝራ ሰብኣዊ መሰላት በዚ ቤናዊ እገዳታት ዝጽሎ ምዃኑ ዝሓበረት ፕሮፌሰር ኤሌና ዶሃን ኣብ ልዕሊ ሃገራት ዘነጻጸረ ቤናዊ እገዳታት ዓንቃፍ ተራ ዘለዎ ምዃኑ ዝርዝራዊ መብርሂ ኣቕሪባ ቤናዊ እገዳ ኣብ ውሽጢ ጉዳያት ሃገራት ጣልቃ ዘይምትእታው መስርሕ ሰላማዊ ፍታሕ ግርጭታትን ካልእን ንዝብል ኣህጉራዊ መትከላት ዝፃባእ ምዃኑ ዘነፀረት እዛ ፕሮፌሰር ኣብ ኤርትራን ዝኽተሎ ኣልታዊ ሳዕቤናት ንምግምጋም ዝያዳ ምብጻሕ እንዳሃሳስን ከም ዘድልያ ሓቢራ ኣብ ኤርትራ ናይ 5 መዓልታት ምብጻሕ ኣብ ዝሓለፈ ሰሙን ዝፈጸመት ፕሮፌሰር ኤሌና ዶሃን ምስ ብርክት ዝበሉ ሰበስልጣናት መንግስትን ክኢላታት ሰብኣዊ ጉዳያትን ተራኺባ ምዝራባ ክፍለጥ ተኻኢሉሎም ብቤት ምክሪ ሰብኣዊ መሰላት ጽልዋን ሳዕቤናት ቤናዊ እገዳታትን ንምጽናዕ ዝተመዘዘት ፕሮፌሰር ኤሌና ዶሃን ኣብ ሳዕቤናት ቤናዊ እገዳታትን ኣገባብ ኣተገባበሩን ኣመልኪታ ኣህጉራዊ ዳህሳስ እተካይድ ክኢላያ
ምስ ቤት ምክሪ ሰብኣዊ መሰላት ድማ ኣብ ብርክት ዝበሉ ዛዕባታት ዘተኮሩ ንጥፈታት ከም ተዓምም ትገልጽ። ምስ ጉዳይ ኣመልኪታ ናብ ቻይና፣ ኩባ፣ ቀጠር፣ ዚምባብዌ፣ ኢራን፣ ቬንዙዌላ፣ ሶርያን ምብጻሕ ዘካየደት ፕሮፌሰር ኤሌና ኣብ ዛዕባ ቤናዊ እገዳታት ሃብታም ተመክሮ ዘለዋ ክኢላ ምዃና ይግለጽ። ኣብ መንጎ ኤርትራን ባንኪ ልምዓት ኣፍሪቃን ሰፋሕቲ ናይ ፋይናንሳዊ ጽምዶታት ይካየዱ ምህላዎም ዝፍለጥ ኮይኑ እወንታዊ ኣበርክቶ ናይ ምዕሩግ ክልቲኦም ምትሕግጋዝ ኣብቲ ኣብ ዕለታዊ ናብራ ዜጋታት ዝፍጠር ዘሎ መስተርኩም ብልጽግናን የንጸባርቕ ምህላው ክሕበር ጸኒሖም። ሓደ ካብኡ ድማ ምርጋጽ ውሕስነት ጸዓታዊ ኣገልግሎት እዩ። ባንኪ ልምዓት ኣፍሪቃ ብ18 ለካቲት ኣብ ሃገርና ኤርትራ ናይ 58 ሚልዮን ዶላር እንተሓዳስ ጸዓት ዝውዕል ሓድሽ ገንዘብ ምወላ ክገብር ምስ መንግስቲ ኤርትራ ተስማሚዑ ይርከብ ከም ዘለዩ ኣብዚ ሓበሬታ ተጠቒሱ ዝርከብ ዘሎ መሰረት ዝወጽ ዝርከብ ዘሎ ሓበሬታ ተሰነይ ከርከበት ባረንቱ ኣብ ዞባ ጋሽ ባርካ ዝርከቡ ዓበይቲ ከተማታት ተረባሕቲ ናይዚ ፕሮጀክታትን ምወላን ክኾናየን እዚ ኸ ኤርትራ ናብ ተሓዳስ ጸዓት ኣቢላ ነቲ ኣብ ውሽጢ ሃገር ከጋጥም ጸንሐ ዝተፈላለዩ ሕፅረታት ሙሉእ ንሙሉእ ንምፍትሖ ኣዳዋ ሰብሲባ ናብዚ ዓበይቲ ፕሮጀክታት እናተሰጋገረት ትርከበላ። ነዘን ከተማታት ዝውዕል ተሓዳስ መመንጨው ጸዓት 34 ሜጋዋት ዘመንጭዩ። ኣብ ዞባ ጋሽ ባርካ ክህነጽ ጥራይ ዘይኮነ ምዝ መዳይ ተተሓሒዙ ምዘርጋሕ ማይ እውን ማዕረ ምዝ ናይ ተሓዳስ ጸዓት ዓበይቲ ፕሮጀክታት ክሰላሰል እዩ። መንግስቲ ኤርትራ ንጸዓት ኣብ ኤርትራ ንዘጋጥም ሕፅረታት ሙሉእ ብምሉእ ንምፍትሖም ዝተፈላለዩ ጻዕርታት ከካይድ ጸኒሕን ኣሎን። ኣብ ደቀ ምሓረ ዝህነጽ ዘሎ ፀሓያዊ መመንጨው ጸዓት ድሮ ኣብ ምዝዛም ገጺኡ ዝርከብ ዘሎ። ኣብ ዞባ ጋሽ ባርካ ሓደ ካብቲ ኣብ ኤርትራና ብዕቤቱ ዳርጋ ምስቶም ኣብ ቀዳማይ ደረጃ ዝሰርዑ ፀሓያዊ መመንጨው ጸዓት መንግስቲ ኤርትራ ናብ ምትካል ተሰጋጊሩ ይርከብ ኣሎ። ብመሰረት እዚ ዝወጽእ ዘሎ ዝተፈላለዩ ዝርዝራት እዚ ህነጽ ፀሓያዊ መመንጨው ጸዓት ፕሮጀክት ን306,000 ኤርትራውያን ዜጋታት መስተሮት ናይ ጸዓት ክፈጥር ምዃኑ ኣብዚ ሓበሬታ ተጠቒሱ ዝርከብ። መራሕቲ ግብፅን ሰዑድያን ኣብ እዋናዊ ጉዳያት ቀይሕ ባሕርን ቀርኒ ኣፍሪካን ርክባት ኣካይዶም። ወራሲ ዓራት ሰዑድ ዓረብ መሐመድ ቢን ሳልማን ትማል ምሸት ኣብ ሰዑድያ ዑደት ዘካየድ ዘሎ ፕሬዚደንት ዓብዱልፋታሕ አልሲሲ ኣብ ጅዳ ኣብ ዝርከብ ኣህጉራዊ መዕርፎ ነፈርቲ ንጉስ ዓብዱልዓዚዝ ኣብ ዝኣተወሉ ብልዑል ማዕርግ ተቐቢልዎ። እቲ ርክብ ከም መቐጸልታ እቲ ኣቐዲሙ ክካየድ ጸንሐ ክልቲኦም ምምኽኻር ኮይኑ ነቲ ኣብ ዞባ ቀርኒ ኣፍሪካን ቀይሕ ባሕርን እንዳሓየለ ዝኸይድ ዘሎ ሕድሕድ ሃገራት ምትእስሳርን ምትሕብባርን ዝሕይል ምዃኑ ክፍለጥ ተኻኢሉ። ግብፅን ሰዑድያን ብፍላይ ኣብ ዝቐረባ እዋን ሰላምን ጸጥታን ዞባ ቀይሕ ባሕር ንምርግጋጽ ውህድን ኣድማዕን ምትሕብባር የካይዳ ምህላወን ይፍለጥ። መበል 61 ክፍለ ግዜ ቤት ምክሪ ሰብኣዊ መሰላት ሎሚ ኣብ ጀኔቫ ተኸፊቶም ኤርትራ ሙሉእ እቲ ክፍለ ግዜ ካብ 23 ለካቲት ክሳብ 31 መጋቢት ብሃንፂ መንገዲ ክትሳተፍ እያ። ኣብ ጀኔቫ ጉዳይ ፈጻሚ ኤምባሲን ቋሚ ልኡኽ ኤርትራ ውድብ ሕቡራት ሃገራትን ኣቶ ሃብቶም ዘራይ ኣብ ጎኒ እቲ ላዕለዋይ ደረጃ ዘርብ መበል 61 ክፍለ ግዜ ቤት ምክሪ ሰብኣዊ መሰላት ኣብ ዝተኻየደ ላዕለዋይ ደረጃ ኣኼባ ጉጅለ ዕሩኽ ንምክልኻል ውዕል ውድብ ሕቡራት ሃገራት ተሳቲፉ። ቦርድ ምርጫ ኢትዮጵያ ነቶም ንክልል ኣምሓራን ክልል ትግራይን ከከራኸሩ ዝጸንሑ ከባብታት ኣብ ትሕቲ ባይቶ ወከልቲ ህዝቢ ፌደራል መንግስቲ ኢትዮጵያ ክመሓደሩ ለመውፅእዎ ዝርከብ ዘሎ ውሳነታት ንብዙሓት ተጋሩ ቆጢዑ ይርከብ ኣሎ። ግዝያዊ ምምሕዳር ክልል ትግራይ ነዚ ወፂኡ ዝርከብ ዘሎ ውሳነታት ሓደገኛን ዘይቀቡልን ክብል ምላሽ ክህበሉን ከሎ ጌታቸው ረዳ ብተመሳሳሊ ኣብ ገጻት ትዊተር ቦርድ ምርጫ ኢትዮጵያ ወሲድዎ ዝርከብ ዘሎ ከምዚ ዓይነት ስጉምትን ውሳነታትን ንክልል ትግራይ ንህዝቢ ትግራይን ዝብድል ኣብ ኢትዮጵያ ከዓ ካሊእ ሓደገኛ ኩነታት ዘምጽእ ስለ ዝኾነ ብቕልጡፍ ቀረም ዳግመ ግምት ክግበረሉ ንጽዋዕ ክብሊ ጌታቸው ረዳ ብተመሳሳሊ ጻውዒታት ኣቕሪቡ ዝርከብ ዘሎ። ካልኦት ሰበስልጣን ናይ ክልል ትግራይ ብተመሳሳሊ ነዚ ተዋሂቡ ዝርከብ ዘሎ ከምዚ ዓይነት ውሳነታት ተቃውሞታቶም እናስምዑ ይርከቡ ኣለዉ። ኣብ ኤርትራ ክልተ ናይ ስራሕ መዓልትታት ዑደት ዝገበረ ልኡኽ ንግስነት ዓረብ ኣብ ዝተፈላለዩ ዓውድታት ኤርትራን ሰዑድያን ዝምድናታት ንምዕዛዝን ምምዕባልን ዝሕግዙ መንገድታት ምስ ሚኒስትር ዑስማን ሳልሕ ዘተ ከም ዘካየደ ተገሊጹ። ምክትል ሚኒስተር ጉዳያት ወፃኢ ንግስነት ሰዑድ ዓረብ ኢንጂነር ወሊድ ዓብደልከሪም አልካርጂ ምስ ፕሬዚደንት ኢሳያስ ኣፈወርቂ ተራኺቦም ቅልጡፍ ምዕባልታት ኣብ ዝረኣዩ ዘሎ ዞባውን ዓለማውን ምዕባልታት ተራመዳውቲ ሃገራት ቀይሕ ባሕሪ ኣብ ምርግጋጽ ሰላምን ምርግጋእ ናይ ዞባ ቀርኒ ኣፍሪካን ብሓፈሽኡ ኣመልኪቱ ድሕሪ ዝገበሮ ዓሚቕ ዘተ ምስ ሚኒስተር ጉዳያት ወፃኢ ኣቶ ዑስማን ሳልሕ ተራኺቡ ዘትዩ። ኣብቲ ኣብ ኣስመራ ዝገበሩ ርክባት ኣብ ዝተፈላለዩ ዓውድታት ኤርትራን ሰዑድያን ዝምድናታት ንምዕዛዝን ምምዕባልን ዝሕግዙ መንገድታት ዘተ ከም ዘካየዱ ጸብጻብ ሚኒስተር ጉዳያት ወፃኢ እቲ ሃገር ገሊጹ። ኣብቲ ዝተገብረ ኣኼባ ኣብ ሚኒስትር ጉዳያት ወፃኢ ሓላፊ ጉዳያት ኣፍሪቃ ኣምባሳደር ሰቂር ቢን ስሌማን አልቁረሺ ኣምባሳደር ሰዑድ ኣብ ኤርትራ ምሽዓል ሓምዳን ተራኺቦም ምንባሮም ብተወሳኺ ተገሊጹ።
መጠንቀቕታን ኩሉ ኤርትራዊ ኣብ ውሽጢ ኢትዮጵያ ዝርከብ ዘሎ ብፍላይ ካብ ከተማ አዲስ ኣበባ ስርዓት ብልጽግና ዝተፈላለዩ ከባቢታት ናይ ክልል ኦሮሞ ብፍላይ ኣብ ውሽጢ አዲስ ኣበባን ከባቢታቱን ሓድሽቲ ኣብያተ ማእሰርቲ ብምኽፋትን ብምድጓንን እንተጋሩን ኤርትራውያን ከምኡውን ተወለድቲ ክልል ኣምሓራ ብጅምላ ኣሲሮኡ ንምድጓንን ምንቅስቓሳት የካይድ ከም ዘሎ እሙናት ምንጭታትና ካብ ከተማ አዲስ ኣበባ ሓበሬታ ሂቦምና ይርከቡ ስለ ዘለዉ ኣብ አዲስ ኣበባን ካልኦት ክፋላት ኢትዮጵያን ትርከቡ ኤርትራውያን ልዕሊ ዝኾነ ካልእ እዋን ጥንቃቐታትኩም ክትሓየሉ መልእኽትና ክንሕልፍ ንደሊ። ሚኒስተር ዜና አቶ የማነ ገብረ መስቀል ነቲ ስርዓት ብልጽግና ብልዕሊ ህዝብን መንግስትን ኤርትራ ዘካይዶ ዘሎ ቅልዕ ዝኾነ ምትኹታኽ ንኹናትን ካልእ ተግባራትን ተማለማሽው ኣብ ገጻት ትዊተር ኣገዳሲ ምላሽን ግብረ መልስን ሂብዎ ይርከብ ኣሎ። ሚኒስተር ዜና ስርዓት ብልጽግና ኣዋጅ ኩናት ቀጺልዎ ይርከብ ከም ዘሎ ድሕሪ ምሕባር ኣብ ዝሓለፈ ዋርሕ ስርዓት ብልጽግና ኢሬቻ ባሕርን ኣፍደገ ባሕርን ወደብ ዓሰብን ክንጽንብሎ ኢና ኢሉ ምንባሩ ድሕሪ ምዝኻር እዚ ሃዋሳ ተኻይዱ ዝርከብ ዘሎ ከምዚ ዓይነት ፈኸራን መናውራን መቐጸልታ ናይቲ ኣዋጃት ኩናት ምዃኑ ድሕሪ ምሕባር ነቲ ዕሸል መርሒ ናይቲ ሃገር ኣብ ሃዋሳ ተረኺቡ ሂብዎ ዝርከብ ዘሎ ጽሉል መደረታት ኣብ ማያት ቀይሕ ባሕር ብጽሒት ካብ ዘለዎን ወጻኢ ዝኾነ ትኹን ሃገር ናብቲ ማያት ክትቀርብን ብዛዕባ እቲ ማያት ክትዛረብን ኣብቲ ማያት ዝኾነ ይኹን ኣስተዋጽኦ ክትገብር ኣብ ትሕቲ ዝኾነ ይኹን ኩነታት ቅቡል ከም ዘይኮነ ኣብ መወዳእታ ኣስሚሩሉ ይርከብ ኣሎ። እዚ ብልጽግና ዘካይዶ ዘሎ ከምዚ ዓይነት ሓደገኛ ፈተነታት ኣዋጅ ኩናትን ሓደገኛ ሳዕቤናት ክህልዎ ምዃኑ እውን ሚኒስተር ዜና ብትረ ጠንቂቑ ይርከብ ኣሎ። ሚኒስተር ንግድን ኢንዱስትሪን ሃገረ ኤርትራ ክቡር ኣቶ ነስረዲን ኤምኤስኤ በኪት ንኣምባሳደር ህንዲ ክቡር ኣቶ ራጅ ካማል ሎሚ ዕለት 24 ለካቲት 2026 ኣብ ቤት ጽሕፈቶም ተቐቢሎም ኣዘራሪቦምዎ ክልቲኦም ወገናት ኣብ መንጎ ክልቲአን ሃገራት ዘሎ ንግዳዊ ወፍርን ዝምድናታት ንምጥንኻር ኣብ ዝሕግዙ ዝተፈላለዩ ዕድላት ዘተኮረ ውፅኢታዊ ዘተ ኣካይዶም እዚ ርክብ እዚ ምስቲ ኣብ መንጎ ኤርትራን ህንድን ዘሎ ክልቲኣዊ ቁጠባዊ ምትሕብባር ንምዕማቕ ዝግበር ዘሎ ቀጻሊ ጻዕርታት ዝተተሓዘ እዩ። ኣብ ሃገር ኢራን ናይ ውግእ ሄሊኮፕተር ተሓምሽሻ ኣብ ልዕሊ ዕዳጋ ኣሕምልትን ፍረምረን ብምውዳቓ ኣብራርን ተሓጋጋዚ ኣብራርን ከምኡውን ክልተ ነጋዶ ሓዊሱ ብድምሩ ህይወት 4 ሰባት ምሕላፉ ኣልጀዚራ ጸብጺቡ። ዕጡቓት ዓፋር ሎሚ ኣብ ዘውፅዎ መግለጺ ብልጽግና ናብ ወላርባን ዝገብርዎ ዘሎ ሃንደፍድፍን ኩናት እተብቲ ሃገር ዘሎ ቅልውላው ንምሽፋን እዩ ክብል ብምጽሓፍ ፍሉይ ሓይልን ምልሻን ክልል ዓፋር ካብ ዝተግባር ክቁጠቡ ኣተሓሳሲቡ። ኤርትራ ኣብ ዳህሳስ ንዝጸንሐት ድሮን ኢትዮጵያ ወቂዓ ከም ዘውደቐት እንዳተገለጸ ይርከብ። ነዚ ሓበሬታ ዘቃልሕ ድማ ኣቦ ወንበር ውድብ ዓሲምባ ዝኾነ ዶሪ ኣስገዶም እዩ። ዶሪ ኣስገዶም ኣብ ዕላው ፌስቡክ ገጹ ኣብ ዘርጉ ሓበሬታ ከም ዝጠቐሶም ኣብ ዝቕንያት ኣብ ልዕሊ ሰራዊት ትግራይ መጥቃዕቲ ዝፈነወት ድሮን ኣብ ከባቢ ቡሬ ዳህሳስ ኣብ እትካየደሉ እዋን ተወቂዓ ከም ዝተሓምሸሸ ጠቒሱሎም